ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. لا إله إلا الله وحده، صدق وعده، ونصر عبده، وأعز جنده، وهزم الأحزاب وحده. لا إله إلا الله. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. ሸር በልዎ እስከ፣ ሸር በልዎ። ሓጻር ክሕዘኩም እየ፣ ዳሕራይ ክምለስ ስለ ዝኾንኩ። السلام عليكم ورحمة الله وبركاته. كل عام وأنتم بخير. تقبل الله منا ومنكم صالح الأعمال. كبروا. الله أكبر. لا إله إلا الله. الله أكبر، ፀሓይ ጽቡቕ ትርእይዋ ኣለኹም? الله أكبر. ደስ ኣይትብልን? ولله الحمد. الله أكبر كبيرا، والحمد لله كل عام وأنتم بخير. كثيرا، حسن، كل عام وأنتم بخير. እስኪ ኩልኹም ፍርዶስ፣ ኩልኹም وأنتم بخير. እስኪ ኩልኹም ክርእየኩም፣ እስኪ ክጽውዓኩም ሎማዓንቲ ዒድ ስለ ዝኾነ። ፍርዶስ ስራጅ፣ ሓሰን፣ ፍርዶስ ኣሕመድ፣ ሓፊዝ፣ ኡሙ ሓሙደይ፣ كل عام وأنتم ኣማል፣ أهلا وسهلا፣ ኡሙ ሓሙዲ ካልኣይ። መን ከ ኣብዚ ከኣ ዘይፈልጦ፣ ቢላል ያሲን፣ أهلا وسهلا። ሓሰን፣ كل عام وأنت بخير። ከይሓልፈኩም ጥራይ ባዕለይ ጅምዓ። ፍርዶስ፣ كل عام وأنت بخير። መሓመድ ጃብር፣ أهلا وسهلا። ኣሕመድ ዲን ኣሕመድ፣ ሓሰን ዓብዱ፣ كل عام وأنت بخير። ንዕማ፣ ምሽ ንዕማ፣ ነርሚን፣ ኡሙ ሓሙደይ፣ ጅምዓ ዑመር፣ كل عام وأنت بخير። ሀይረዲን፣ ሀይረዲን መስለኒ ኣምሓርኛ እዩ። እንኳን በሰላም መጣችሁ፣ እንኳን ደስ አላችሁ፣ كل عام وأنتم بخير። تقبل الله منا ومنكم صالح الأعمال። የኦስከር ኤር ኣለሁ እኳ፣ ሄላ ስባሪ፣ ሄላ ኣላ ሙስሊመር፣ عيد مبارك። እንኳን ደስ አላችሁ። ዓብዱልቃድር፣ ከረን፣ ኢብራሂም፣ ሓሰን፣ ዘይነብ መሓመድ፣ ማሻኣላህ ብዬ እወድሻለሁ። እኽቴ፣ እኔም እወድሻለሁ። بارك الله فيك። أحبك الذي أحببتني فيه። የሰማችሁ ተክቢራ። ቡና ምን ጠጡ ትንሽ። وسبحان الله بكرة ትንሽ ይሰባሰብ ብዬ ነው። ሼር በሉት። አሁን እኮ ለቆጠሮ ስለሆነ ችግር የለም። طيب። መሐመድ፣ أهلا وسهلا። ከማል፣ ኤምዲ፣ عيد مبارك፣ عيد مبارك፣ كل عام وأنتم بخير። ናስር፣ ወንድሞቼ፣ እህቶቼ፣ ሁላችሁ ለአላህ ብዬ እወዳችኋለሁ። أحبكم في الله። ኑረዲን፣ አላህ ብለ ኩልኹም ፈትወኩም። ኣሚራ፣ ኩሉ ግዜ ኮመንት ጽሕፉ ስለ ደይርኢ ኣስማ። ዓብደልቃድር ሳልሕ፣ ኤምዲ ዓብደልቃድር ካልኣይ፣ ዘይነብ፣ እስከ ካብ 50 ትመልኡ ክጽበየኩም እየ፣ ክጅምር ኢንሻኣላህ። ሩትባ፣ ሩትባ ዳውድ፣ أهلا وسهلا። ሼር በሉት እስኪ። የአማርኛ ህዝብ መቼም ብዙ ስለማይገባ ስለማይደውል በቃ በትግርኛ ሆኜ ቀርቻለሁ። ዓብደልቃድር ስራጅ፣ أنا كمان أحبكم في الله ኩልኹም። እስከ الله أكبر، الله أكبر، الله ልቢ ክሰደልኩም። ሎማዓንቲ ዒድ ፈራሕ እዩ፣ ክንሕጎስ ኣለና። ነጃት ኣደም፣ أهلا وسهلا። تقبل الله منا ومنكم صالح الأعمال حسين። اللهم آمين، اللهم آمين، اللهم آمين። ኣብ ገዛ ኮይነ እየ። ናስር ኩልኹም أهلا وسهلا። 47 በፂሕኩም ኣለኹም። ሱልጣን። وسبحان الله بكرة ዘምዘም፣ أهلا بك። عمر موسى، عيد سعيد وكل عام وأنتم بخير بمناسبة حلول عيد الفطر المبارك، أعاده الله علينا وعليكم بالخير واليمن والبركات. إن شاء الله፣ ኣብዚ ዱዓ إن شاء الله ንብል። اللهم آمين، اللهم آمين، اللهم آمين። እዚኣ ክንለምዳ ኣለና። ምስ ዱዓ إن شاء الله ኣይንበል። كل سنة وأنت طيبة منير، وأنت طيب። ኩልኹም ደቀይ حبايبي يا قلبي፣ ደቀይ ኣጓላት ኣወዳት ኩልኹም፣ ኣሕዋተይ ከኣ ኣሓተይ ኩልኽን። ካልእ ሰብ ከይርስዕ እስከ። ሱመያ፣ عيد مبارك حبيبتي أنا። መን ዳ እዩ ዝኸልእ? ኦኬ፣ MD፣ ኣሚን፣ ኣሚን። ወላ ሕማቕ ዝዛረቡ ዘለዉ ብዙሕ ሕጂ እንተልዮም ብሎክ ኣይንገብሮም ኢና። ሰዒድ፣ عيد مبارك علينا وعليكم። ነጃት፣ عيد علينا وعليكم كلكم። كل عام وأنتم بخير። ሳዕድያ ከኣ تقبل الله منا ومنكم صالح الأعمال። وكثر من أمثالك حبيبتي، بارك الله فيك، جزاك الله خير، وكثر من أمثالكم الطيبين. عيد مبارك my dear sister أحمد كرار، أهلا بك. Thank you very much. My English, it's not so good, but I understand little. بارك الله فيكم. ወዲ በከር፣ عيد مبارك علينا وعليكم. علينا وعليكم. أوه، ما شاء الله. عيد سعيد. عيد مبارك كلكم. ኦኬ፣ ዘይጸዋዕኩም ተለኒ ከኣ ሳምሑኒ። عمر موسى، عيد سعيد عليك وعلى الأسرة الكريمة أستاذة سعاد. آمين، آمين، آمين. كل عام وأنتم بخير. أنتم كمان أسرتي، جزء مني، من حياتي الآن، يعني مهمين جدا بالنسبة لي. كل المتابعين، كل الخيرين، تقبل الله منا ومنكم صالح الأعمال. ኦኬ፣ ካብ ላዕሊ ከየጽንዓኩም፣ أنا نوطي الصوت። خلفية ክንገብሮ ኢና ቁሩብ ትለይ። سبحان الله. السلام عليكم ورحمة الله وبركاته. الحمد لله والصلاة والسلام على እስከ ትድውሉ ዘለኹም ናብዚ ደውል፣ ካልኣይ ደውል እስከ ሕጂ። لأنه እቲኣ ስለ ትጥቀመላ ዘለኹ። መን ኢኻ ደዊልካ ነርካ? ሕጂ ክድውለልካ ተመሊሰ ኣነ ክድውለልኩም። ኦኬ። መን እዩ ደዊሉ? ሱልጣን፣ معليش ሱልጣን ተኾንካ ጽናሕ። ወላስ እንታይ ኢኻ ክትዛረብ ደሊኻ ትኸውን? ما بعرف። ሱልጣን ኣቲኻ ኣለኻ ኣብዚ? ኦኬ፣ ኣገዳሲ ተኾይኑ ደውሉ። ተደየለ ግን ንእሽተይ ክሕዘኩም ስለ ዝኾንኩ፣ ቀዳማይ ነገር كل عام وأنتم بخير، وأنتم طيبين، وأنتم بالصحة والسلامة. ኦኬ፣ سلطان عاوز يشارك في التهنئة. طيب، أنا أتصل عليك. ኦኬ፣ بارك الله فيك. ክድውለልካ እየ፣ ክድውለልካ ኣለኹ ሕጂ። ጽናሕ፣ ሚክሮፎን የብላን፣ እስከ إن شاء الله ክንሰምዕ ንኽእል ኢና። ممكن ሚክሮፎን ከምጽእ። وعليكم السلام ورحمة الله وبركاته. ኣብ ላይፍ ኣለኹ፣ ናብኡ ደዊልካ? أيوة، نشارككم في التهنئة. أهلا وسهلا، تفضل، تفضل. الله يسعدك، تفضل. افتكرتك اتصلت عشان كذا، تفضل. معكم؟ على الهوا، نعم. لا، لا. طيب، بس أستاذتي الفاضلة، أستاذة سعاد، بس ثواني، ثواني، حجيب الميكروفون، ثواني. أوكي، ثواني. أوكي. ألو. أيوة، معك، معك، دقيقة. طيب. بس أشبكه عشان الصوت يطلع كويس. طيب. أصلا أنا عملت هذه اللقاء عشان أعمل معاهم موعد. ብዛዕባ ዳሕራይ ክንገብር ኢና፣ عشان كده. أوكي. نهنئهم بالعيد ومعك أن تكون جميلة إن شاء الله. بارك الله فيك. دقيقة بس عشان نسمع صوتك. فتحت هذه. እዚኣ ከማን ዳርጋ ባጥርያ ወዲኣ። أوكي. أوكي. تفضل، تكلم خلاص. تفضل. تفضل سلطان. طيب، سلام. والله أختي الفاضلة سعاد، كل عام وأنت بخير. أنت بخير. بالصحة والعافية. الله يسلمك. ونسأل الله عز وجل أن يعيد علينا العيد على الخير والبركة، وأنا بهذا المناسبة وبهذا اليوم العظيم. نعم. قاعد تسمعيني؟ أيوة، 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 كمل. بسمعك. نعم، بهذا اليوم العظيم المبارك أحب أشكرك يا أخت سعاد على دعوتك وعلى الدور الذي تقوم فيه في توعية الشباب والشابات والإخوة والأخوات. وأسأل الله العظيم رب العرش العظيم يرفع قدرك ويعلي شأنك، وأن تكون كل ما تفعليه لله جلت قدرته، ويثقل به موازين حسناتك، ويبيض به وجهك يوم تسود الوجوه. آمين. آمين، آمين يا رب. فربنا ينفع بكم إن شاء الله. صراحة أنا يعجبني أسلوبك الجميل في الدعوة، والتي بطريقة التي تعرفك ብዝፀበቐት መንገዲ ብቐለለ ኣዘራርባ ንኩሉ ቀልቢ ንኩሉ ልቢ ትበፅሐዮ መንገዲ ትገብሮ ዘለኺ ዳዕዋን ዱዓ ረቢ ካባኺ ይተቐበል ኢንሻኣላህ ተዓላ። ረቢ ኣብ ሚዛን ሓሰናትኪ ይግበሮ። ድማ ረቢ ስብሓን ተዓላ ዘለናዮ በላእን ወባእ ይቀይረልና። ወዓላ ኣሕሰን ሓል ረቢ ይውሰደና። ወድማ ብፐርሰናል ለበል ድማ ከመስግነኪ እፈቱ፣ ሙሻራካት ዝገበርክና ምሳና في رمضان ዕድል ዝሃብክና ብመድኸልኪ ናብ ሰብ ተዛሪብና وتواصلنا مع ناس تبرعوا لنا سواء في الإيثار سواء في الأمانة ኩሉ ዝገበርክዮ ኩልኹም ዝሃብኩም ድማ ረቢ ዝያዳ ይሃብኩም في الدنيا وفي الآخرة. وأنا أحب أشكرك يا أستاذة سعاد على كل ما أعطيتي وعملتي. ربنا يبارك فيك ويطول في عمرك ويستخدمك للخير، لخدمة الإنسانية وللإنسان المحتاج. وكل عام أنت طيبة، وكل عام أنت موفقة، وكل عام أنت سعيدة، وكل عام يهتدي الناس على يديك، وكل عام يفتح الله على يديك قلوب البشر، وكل عام يجعلك عونا ومساعدة لكل المحتاجين. ربنا ينفع بك، وكل عام جميع الأمة الإسلامية وجميع الإنسانية بخير، ويرفع عنا الوباء والبلاء، وتعود الأيام علينا على أفضل الأحوال إن شاء الله تعالى. ولك كل التقدير والاحترام أستاذة سعاد. الله يسلمك، بارك الله فيك سلطان، جزاك الله خير. وأنت كمان عشان أعطيتني الفرصة على أساس إني أشارك معاكم، وكان هذا شرف لي وفرصة لي إني أنا أتعاون في الخير. وأنت طبعا في الساحة موجود بالأعمال الخيرية، ربنا يوفقكم. ربنا، يعني، أرجو من الله سبحانه وتعالى أن يكون بيننا تعاون، بينكم وبين الأمانة والإيثار والجمعيات الأخرى، نتعاون. التعاون مهم جدا. لما ربنا قال: "وتعاونوا على البر والتقوى ولا تعاونوا على الإثم والعدوان"، فهو الدعوة مهم جدا إن احنا نكمل بعض، كل واحد يعمل في مكان وكل واحد يكمل التاني. وما معناته إنه أنت تعمل أنت ويهد عمل آخر، لا. هذه الروح التعاون لازم إن شاء الله يعني تكون أكثر من ذلك في المستقبل بإذن الله. أنا أرجو من الله ذلك. وأنتم كمان الله يعينكم، الله يجزيكم الخير على كل العمل اللي بتعملوه، وبارك الله فيك وفي كل الإخوة اللي معاك، وواصلوا وربنا يوفقكم لما يحب ويرضى. بارك الله فيك وشكرا جزيلا. يعني أنا أرجو من الله سبحانه وتعالى أن يجعلني كما تظنون بي، وأنا لست بخيركم ولا بأحسنكم ولا بأعلمكم ولا أي شيء. أنا إنسانة عادية جدا جدا. الله يجزيك الخير. بارك الله فيك. ألو، معنا أخ سلطان؟ عليكم السلام أستاذ، ربنا يكرمك ويجزيك الخير إن شاء الله. الله يسلمك. ونحن على الدرب معك بإذن الله عز وجل، ونحن مع كل من يعمل في عمل الإنسان جسد واحد، روح واحدة، لأننا في نهاية المطاف نتعامل مع إنسان المحتاج، وربنا يرزقنا الإخلاص والقبول. وكل عام وأنت بخير أختي الغالية وأستاذتنا الفاضلة. بارك الله فيك، جزاك الله خير. السلام عليكم. وعليكم السلام ورحمة الله وبركاته. جزاك الله خير سلطان، ما شاء الله. يعني ሕጂ እታ ፊክራ ገና ከይገለጽክዋ ተረዲእዎ ደዊሉ ማለት እዩ። كل عام وأنت بخير። ታህኒኣ ሕጂ على أساس እዚኣ ንእሽተይ ኣነ ክዛረብ እየ፣ እዚኣ መልእኽቲ ኣላትኒ ብዛዕባ ተክቢራት ከብጽሕ እየ። በስ ዳሕራይ ሰዓት ክንደይ እዩ ዘሎ እሞ ሕጂ ብኣና? ሰዓት 5:30፣ ሕጂ ዓስሪ ክንሰግድ ኢና። ሰዓት 5:30፣ 6፣ ሰዓት 7 ወይ 7:30፣ 7:30 ብስዑድያ 8:30 እዩ። እወ፣ 7:30 ሊቃእ ክገብር እየ። طبعا ሊቃእ حيكون مفتوح ማለት مفتوح ዝኾነ፣ على أساس ንምንታይ እዩ እዚ ሊቃእ እዚ ከዓኒ እንድሕር ኢልኩምኒ፣ እስኪ ኣይክእልን እየ። طبعا ስእሊ ሕጂ ما بعرف ካብዚ ስእሊ ክትልእኽ ትኽእል ዲኻ ኣይትኽእልን። ما علينا፣ እንድሕር ሕጂ ዘይክኢለ፣ ከምፅእ እንድሕር ዘይክኢለ ዳሕራይ ከውርደልኩም እየ ማለት እዩ። እዚ ሊቃእ እዚ ዳሕራይ ሰዓት 7:30 ክንገብሮ ኢና። على أساس لقاء مفتوح أولا للمعايدة። ካልኣይ ከኣኒ፣ ብዙሓት ሰባት ሓይቶምኒ፣ ያዕኒ ኣነ መን እየ፣ እንታይ እየ ተማሂረ፣ እንታይ ይገብር፣ ብዙሕ፣ ያዕኒ ከምቲ ንሕና ኩሉ ግዜ ንሕና ናይቲ ንሰምዖ ሰብ ወይ ናይ ሓደ መልእኽቲ ዘብጽሐልና ክንፈልጥ እንደሊ ማለት እዩ መንነቱ። ኣነ ንባዕለይ ከምኡ እየ። ንሕና ኸኣ ኣብዚ ኤውሮጳ ኸኣ ዝኾነ ሰብ፣ ብዛዕባ ናሃቶም ሲረ ዛትያ ንኽገልጹ፣ ንኽዛረቡ፣ መን ምዃኖም፣ እንታይ እዩ ናቶም ኣይዲዮሎጂ፣ እንታይ እዩ ሓሳቦም እንድሕር ኣስተባሂልኩምሎም፣ ኩሉ ግዜ መጀመርታ ዝገብርዎ እሱ እዩ። ያዕኒ ኣነ ኣብ ስዊድን፣ ንሶም ስዊድን ከይደ ሙሓደራ ክገብር ከለኹ፣ ما تدخل عليهم፣ ስቕ ኢልካ እትው ኢልካ ኣይትዛረብን ኢኻ። ኣወለን ክፈልጡ ይደልዮም፣ መን ኢኻ፣ እንታይ ጌርካ ኣብቲ ዕድሜኻ፣ እንታይ እዩ ናትካ ኢንትረስት፣ እቲ ኩሉ ኣገዳሲ ኣብ ህይወትካ ትብሎ፣ እቲ ኣይዲዮሎጂ ናትካ፣ ለኣኑ መን ይዛረበካ ዘሎ ሰብ እዚ ክትፈልጥ ትደሊ ማለት እዩ። وطبعا هذا في الإسلام ليس غريب፣ غريب ኣይኮነን። ለኣኑ ኣብ እስልምና علم الرجال ዝበሃል ወይ ድማ ብዛዕባ ዕልም መን እዮም ነይሮም ሰሓባ፣ መን ነይሮም፣ ምስ ረሱል ሰለላሁ ዐለይሂ ወሰለም፣ ብዛዕባ ህይወቶም፣ ብዛዕባ ረሱል ሰለላሁ ዐለይሂ ወሰለም ኣዳቂቕና ህይወት ነውሪ ኣይኮነን፣ ሓራም ኣይኮነን ኣብ እስልምና። ግን ኣብቲ ባህሊ፣ ኣብዚ ባህሊ ናህና ናይ ሓበሻ ባህሊ ክንብል መሰለን ብዙሕ ልሙድ ኣይኮነን። ያዕኒ መሰለን ሽዩኽ ክንደይ ዓመት ንሰምዖም፣ ላኪን ብዛዕባኦም እንታይ እዮም እንታይ ይሓስቡ ገለ ኣይንፈልጥን። ያዕኒ ኣነ ጁዝእ ሙሂም ጅደን ኮይኑ ይስምዓኒ ካብቲ ዘቕርቦ እቲ ሰብ፣ ካብ በትን በትን ወረ ዝሰምዕ ካብቲ ሳሕብ ሻእን መንነቱ ባዕሉ ክገልጽ ከሎ እንታይ እዩ መንነት ክብል ከለኹ ብዛዕባ ኩሉ እሙር ዘግድሶ ማለት እዩ። ካብ ትምህርቱ ጀሚሩ ካብ ኩሉ፣ ኣብዚ ዒድ እዚ ኣነ ሓፍታሕ ለኩም ገልቢ እቲ ኣሽያእ ክብሎ ዝኽእል ማለት እዩ ክገልጸልኩም እየ። መን ምዃነይ ክነግረኩም እየ። እንታይ ገይረ፣ ከመይ ይሓስብ፣ ኣስፊሐ ክገልጸልኩም እየ። ወኣብቲ ትመጽዎ ሰዓታት ከኣኒ ቴሌፎናት ክህሉ እዩ። ኣይ ዋሕድ ዝደለየ ሕቶ ክሓተኒ ይኽእል እዩ። ብዛዕባ ዝኾነ ነገር ክሓተኒ፣ ተዘጋጅየ ክጸንሐኩም እየ። ንስኻትኩም ከኣኒ ሸር በልዎ። ኣቲኹም ዒድ ከምዚ ደርደሻ ጌርና፣ ዮም ጀሚል ስለ ዝኾነ በዚ መልክዕ እዚ ክነሕልፎ ፍቓደኛታት እንድሕር ኮንኩም፣ ሕጂ ኣብዚ ዘለኹም ንገሩኒ። ኖ ኣየድልየናን እዩ እንድሕር ትብሉ ኮንኩም ከኣኒ፣ ብሹራ ክንገብሮ ማለት እዩ። ለኣኑ ብዙሓት ሸባብ ሓቲቶምኒ። ለኣኑ ኣነ ኣብዚ ሶሻል ሜድያ ወይ ድማ ኣብ ዩቱብ ካብ ድሩስ ካብ ዝገብርሲ ተቕሪበን ኣብቲ ናሃተይ ዩቱብ ዳርጋ 300 ሽሕ ካይለ፣ ዓፍወን፣ 300 ቪድዮ ኣሎ ብድምፂ ዝገብሮ ዝነበርኩ ማለት እዩ። ወብዙሕ ሰብ ኣይፈልጦን እዩ ብዛዕባ እዚ። መሳእ ኣላህ፣ ኣላህ፣ ايش؟ يا ايش؟ يا ما بعرف. وعليكم السلام። ጌጋ ጽሒፋ እዮም ጽሒፎማ መስለኒ። ከምኡ ስለ ዝኾነ እዚኣ ግን ብዛዕባ ምንታይ እየ ክዛረበኩም ደልየ? ያዕኒ 7:30 ሎማዓንቲ ብናይ ስዊድን 7:30 ብናይ ስዑድያ ወይ መካ 8:30 ማለት እዩ። ኦኬ፣ ጽቡቕ ዶኒ? ኣበይ ኣለኹም? كل عام وأنتم بخير وأنتم بخير። ሼር በልዎ ኣሕዋት፣ ንኹሉ ሰብ ክሰምዖ። ወብ ጽሑፍ ከኣ ከውርድ ክፍትን እየ። ሕጂ እንታይ ክብለኩም ደልየ? ስብሓንላህ፣ እስልምና ኩሉ ዲን ካምል ሙከምል ምዃኑ፣ ሓታ ኣብቲ ተክቢራት ርኢኹሞ ዶ? ያዕኒ ተክቢራት العيد ክንገብር ከለና እንታይ ይስምዓኩም? ያዕኒ፣ السلام عليكم ورحمة الله وبركاته። ዳዕዋ እድሪስ ኣይኮነን፣ ናይ እድሪስ ፕሮፋይል ርአ። ሙሳ ሰዒድ፣ ኩልኹም፣ ኩልኹም ኣፍራሕ፣ ዳሕራይ ዝኣተኹም ኩልኹም፣ كل عام وأنتم بخير። መንሱር እድሪስ፣ أهلا بكم جميعا። ኣላህ ስብሓን ወተዓላ ኣብዚ ጠብዓን ሕጂ ሰብ ስለ ዘይጸሓፍኩ ዘይሰምዐ ስለ ዝኾነ፣ وعليكم السلام ورحمة الله وبركاته ኣፍራሕ። ሼር በልዎ ንኹሉ ሰብ። ኣብዚ ተክቢራት እዚ ክንገብር ከለና ኣላህ ስብሓን ወተዓላ ከም ዝሰማዕኩሞ እንታይ ይብል? ኣወይ ድማ፣ እቲ ሙስሊሚን እንታይ ይብሉ ማለት እዮም? እቲ ሲቀት ተክቢራት፣ الله أكبر، الله أكبر، الله أكبر، الله أكبر، لا إله إلا الله، الله أكبر، ولله الحمد، الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. لا إله إلا الله وحده، صدق وعده، ونصر عبده، وأعز جنده، وهزم الأحزاب وحده. لا إله إلا الله، ولا نعبد إلا إياه، مخلصين له الدين، ولو كره الكافرون. اللهم صل على سيدنا محمد، وعلى آل سيدنا محمد، وعلى أصحاب سيدنا محمد، وعلى أنصار سيدنا محمد، وعلى أزواج سيدنا محمد، وعلى ذرية سيدنا محمد، وسلم تسليما كثيرا. እዚ ዝመስል እቲ ሲቓ ናይቲ ተክቢራት ማለት እዩ። ጠብዓን ዓቢ ማዕና እዩ ዘለዎ። እዚ ከኣኒ ኩላትና ካብ ብቆልዕትና ትሒዝና ይዝከረኩም ኣላሁ ኣክበር ክበሃል ከሎ ኣነ እዚ ተክቢራት እዚ ክሰምዕ ከለኹ ሕጂ እኳ ኣብ መስጊድ ኩሉ ሰነ ወንቲ ጠይባ ከውተር ባረከላ ፊኪ ከውተር ካብተን ኩለን ተኸታተልቲ ማሻ ኣላህ እያ። ኑና መሓመድ ኣህለን ቢኪ። እንታይ ይዝከረኒ መስለኩም? ቆልዑት ኮይና ንሰምዖ ዝነበረና፣ ያኒ ኩልማ ትሰምዖ ቀሽዓሪራ ይስምዓካ፣ ብዙሕ ነገር ዚክራያት ይዝከረካ። ፈላኪን في نهاية الأمر في الأول وفي الآخر ንሕና እቲ ዒባዳና ብዚክር ናይ ረቢ ይጅምር፣ ብዚክር ናይ ረቢ ይውዳእ። እዚ ከዓ ክብል ከሎ ኣላሁ ኣክበር ኣላሁ ኣክበር ክትብል ከለኻ ኩሉ ግዜ ዝዝከረካ፣ ያኒ رغم الظروف الصعبة، رغم المشاكل المليئة ብዙሕ ዘሎ፣ رغم ኩሉ ظروف፣ رغم ኩሉ ظروف حتى ኣብቲ ዒባዳና ኣላሁ ኣክበር ኣላሁ ኣክበር ክንብል ከለና፣ ያኒ ካብ ረቢ ዝዓቢ ነገር የለን፣ ወላ ካብ ረቢ ዝዓቢ ሙሽኪላ የለን፣ ወላ ዝኾነ ይምፃእ ኩሉ ግዜ ምስ ረቢ እንድሕር ኣሎ ኮይኑ፣ ረቢ ምሳና እንድሕር ኣሎ ኮይኑ፣ ዝድግፈና እንድሕር ኮይኑ፣ ልክዕ ንሕና ረቢ ልዓለሚን ክዕውተና እዩ። ወጠብዓን እዚ ተክቢራት እዚ ከዓ ዝገልፀልና ዘሎ ድማ ኩሉ ግዜ ኣላሁ ኣክበር ከሲራ ወልሓምዱሊላሂ ከሲራ ወስብሓንላሂ ቡክረተን ወኣሲላ፣ ኩሉ ግዜ ዚክር ክነብዝሕ ከም ዘለና። ረመዳን ተወዲኡ ማለት ዚክር ክንገድፎ የብልናን፣ ቁርኣን ክንገድፎ የብልናን፣ ሰላት ዓለ ነቢ ክንገድፎ የብልናን። ብልዓክስ ያኒ ካብቲ ዝነበረና ሓድሽ በቃ ቻርጅ ኢና ምሽ ጌርና፣ ኣብ ረመዳን ቻርጅ መሊእና ሕጂ ክንጥቀመሉ ኣለና ማለት እዩ። لا إله إلا الله وحده يعني عقيدة دين الإسلام هو دين الوحدانية። ሓደ ረቢ ካልእ የለን፣ ኩሉ ንድምስሶ። لا إله إلا الله وحده يعني ሓደ በቃ ጎይታ ስብሓንሁ ወተዓላ ክንብል ከለና لا إله إلا الله ولا نعبد إلا إياه። ሓደ መጀመርታ ያኒ ረቢ ልዓለሚን እሱ ጥራይ لا إله إلا الله وحده ሓደ ጎይታ ምዃኑ፣ وصدق وعده፣ ረቢ ልዓለሚን ከዓ ዋዕድ ፕሮሚስ ዝኣተወ ድማ ኣብቲ ፕሮሚስ ከም ዝገብሮ ከዓ እርግፀኛታት ክንከውን ኣለና። ከመይ ጌርና ፈሊጥና? ረሱል ሰለላሁ ዐለይሂ ወሰለም ኢልዎ ክነስረካ እየ፣ ክትዕወት ኢኻ፣ ኣብዚ ክትበፅሕ ኢኻ ኢልዎ። ዐዊትዎ ዶ ወላ ኣይዐወተን? ዐዊትዎ። ونصر عبده መጠረሽትኡ ረሱል ሰለላሁ ዐለይሂ ወሰለም፣ وأعز جنده፣ እቶም ጅኑድ፣ እቶም ንኢስላም ፍቱሓት ኢስላሚያ ዝገበሩ፣ እቶም ክንደይ ሸሃዳ ዝሞቱ ስጋብ ሎሚ ይዝከሩ ኣለዉ። እቲ ዋዕዲ ናይ ረቢ ሓቂ ምዃኑ፣ ያኒ እቲ ሸሃዳ ናሃቶም፣ ولا تحسبن الذين قتلوا في سبيل الله أموات بل أحياء عند ربهم يرزقون። እዚኦም ኣምዋት ንሊላህ ኢሎም ዝሞቱ ኣይሞቱን እዮም። ዕድሜኦም ሙሉእ ይዝከሩ እዮም። ካብቶም ምዉታት፣ ካብቶም ኣብ ዱንያ ዘለዉ ሰባት ብህይወት እሶም ቶም ምዉታት ይዝከሩ። ኣይገርመኩምን? ንምንታይ? ረቢ ክዝከሩ ስለ ዝደለዮም፣ ረቢ ስለ ዝረደየሎም፣ ረቢ ስለ ተቐበሎም እኳ እዩ። ማ ክንደይ ኣለዉ ኣብ ዱንያ ሰብ ዘሎ ደኣ መን ይዝክሮ ንዕኡ? ወላ ሰብ ኣይዝክሮ፣ ወላ ረቢ ኣይዝክሮ። ላኪን እዚኣቶም ኩሉ ህይወቶም ስለ ዝሃብዎ ረቢ ልዓለሚን ኢልዎ፣ ያኒ وصدق وعده ونصر عبده وأعز جنده وهزم الأحزاب وحده። ኣሕዛብ ገይሮም ኩሎም ከምዚ ንዓና ሕጂ أمة العالم كلها ነቲ እስላማይ ከምዚኣ ገይሮም ዑንቂ ክገብርሉ ደልዮም ዘለዉ ከምዚ ትርእይዎ ዘለኹም ማለት እዩ። ረቢ ልዓለሚን في النهاية ክዕወት እዩ። በስላማይ ድዩ ብዘይ እስላማይ ድዩ ብገለ ድዩ ክዕወት እዩ እዚ እስልምና እዚ። ረቢ ልዓለሚን وهزم الأحزاب وحده፣ ኩሎም ተኣኪቦም ንረሱል ሰለላሁ ዐለይሂ ወሰለም ከጥቅዕሉ ሕልፊ ገይሮም ፈቲኖም፣ ግን ረቢ ልዓለሚን ኣዕዊትዎ ማለት እዩ። ረቢ ልዓለሚን ተዘይዕወቶ ንረሱል ሰለላሁ ዐለይሂ ወሰለም ኣብዚ ዲን እዚ ኣይምሃለናን፣ ንሕና ኣይምበፅሐናን፣ ነቶም ድሕሪ ቅድሜና ዝነበሩ ኣይምበፅሖምን። ስለ ተዓወተ እዩ። ስብሓንላህ። ሓታ እቲ ተክቢራትና ከማን ማዕና ኣለዎ፣ ትርጉም ኣለዎ፣ ስቕ ኢሉ ኣይኮነን። أي شيء في الإسلام ማዕና ትርጉም ኣለዎ፣ ክንፈልጥ ኣለና። لا إله إلا الله ولا نعبد፣ ንዓለም ሙሉእ ኢና እኮ ነስምዕ ዘለና። ኣላሁ ኣክበር፣ ኣላሁ ኣክበር ተክቢራት ክንገብር ከለና። مع الأسف፣ مع إنه እዚኣ ኣላሁ ኣክበር ሕጂ ሸዊሆማ እዮም፣ ኣባላሽዮማ እዮም። መታን ሰብ ማዕናኣ ፈሊጡ መታን ከይክተላ ብዝጠቕሙን ዘይጠቕሙን ሰባት እንዳገበሩ ኣላሁ ኣክበር ክሓርዱ ሰብ ብዘይግብኦም ኣላሁ ኣክበር ይብሉ፣ ክሰርቁ ኣላሁ ኣክበር፣ ከምቲ ኩሉ ግዜ ዝብለኩም ማለት እዩ። مع الأسف፣ ላኪን الحق حق፣ ኩሉ ግዜ ሓቂ ሓቂ እዩ፣ ኣይጠፍእን እዩ። لا إله إلا الله ولا نعبد إلا إياه። ንዑ ኢና ጥራይ ንግዛእ፣ ንዑ ኢና ጥራይ ንሰግድ፣ ንዑ ኢና ጥራይ ንኣምን። ኣይንንብርከኽን፣ ንወላ ሓደ ኣይንንብርከኽን፣ ብጀካ ንረቢ ተዘይኮይና፣ ወሪድና ንሰግደሉ ንንብርከኸሉ ንዕኡ ንሓደ ጎይታ ስብሓነሁ ወተዓላ ጥራይ ተዘይኮይኑ። ولا نعبد إلا إياه مخلصين له الدين ولو كره الكافرون። ወላ ቅደስ ኣይበሎም፣ ወላ ባህ ኣይበሎም፣ ወላ ኣይዕጀቦም፣ ወላ ሕርር ይበሉ፣ ወላ ይጉሃዩ፣ ናቶም ጉዳይ እዩ። ንዓና ዝምልከተና ኣይኮነን። ንሳቶም ኩፋር ኮይኖም ንምንታይ ንስኹም ሙእሚኒን ናትኩም ትገብሩ ኣለኹም፣ ንምንታይ ትሰግዱ፣ ንምንታይ ኣክራሪ፣ ንምንታይ ከምዚ፣ ንምንታይ ከምዚ ክብሉና ዝውዕሉ ኣይምልከቶምን እዩ ንዓቶም። ወላ ቃሕ ኣይበሎም፣ ንሕና ሙኽሊሲነ ለሁ ዲነ ወለው ከሪሀል ካፊሩን ኢሉ። اللهم صل وسلم على نبينا محمد፣ ሰላት ዓለ ነቢ ንገብሮ ከኣ ዓላ ሙሓመድ ወዓላ ኣሊ ሙሓመድ፣ ኩሎም ቤተሰቡ ንረሱል ሰለላሁ ዐለይሂ ወሰለም፣ ወዓላ ኣስሓቢሂ፣ እቶም ኣዕርኽቱ፣ እቶም ሰሓባ ከኣ እሳቶም ኣብ ጎኑ ኮይኖም ስለ ዝደገፍዎ፣ ረሱል ሰለላሁ ዐለይሂ ወሰለም ኣስዲቅ ተባህለ። ኣቡበክር ስዲቅ ንምንታይ እዩ? ኣብ ጎኑ ስለ ዝኾነ፣ ስለ ዝኣመኖ። ኢስራእ ወልምዕራጅ ሰማይ በጺሑ ክመጽእ እንከሎ መጺኦም፣ ያ ኣቡበከር፣ ሰሚዕካ ዶ ዓርክኻ እንታይ ይብል ኣሎ ኢሎሞ። ሃ፣ እንታይ ኢሉ? ኣብ ሰማይ በጺሐ መጺአ ኢሉ። ወቃለሃ፣ እወ ኢሉ። ኻላስ ተይልዋ ሓቁ ኢሉ። ያዕኒ ኣይተጠራጠረን ከማን። ከይደ እስከ ክሓቶሞ ክረኽቦሞ ንኢ፣ ብኣኻ ዝተኣማመን ሰብ ተልዩ ኣይጠራጠርን እዩ ብኣኻ። ኣብዚ እዋን እዚ ግን ወላ ምሳኻ ዕድሚኡ ምሉእ ዝነበረ ሰብ ከማነይ፣ ወላ ውላድካ ከማነይ፣ ካልእ ሰብ መጺኡ ከምዚ ገይሩ ተይልዎ ይኣምን። ተኸየሉ፣ ረሱል ዐለይሂ ሰለም ዓርኩ እዩ እምበኣር። ሰዲቅ፣ እምነት፣ እቲ ቀንዲ እምነት እዩ። ዝኣምነካ ኣብቲ እምነት ክኸውን ከሎ ጥራይ እዩ ማንም ሰብ ክዳፍዓልካ ዝኽእል፣ ብእምነት ዝፈልጠካ። ኣማ ብኻልእ፣ ብምሕዝነት፣ ብዓርክነት፣ ብቤተሰብ፣ ብቆልዑት፣ ብገለ ብገለ ጋራንቲ የብሉ። ብእምነት ግን ኩሉ ግዜ ጋራንቲ ኣለዎ። ለኣኑ ንረቢ ኢልካ ኢኻ፣ ንሊላህ ኢልካ ኢኻ። ንጠቕሚ መስላሕ ኣይኮነን፣ ንገለ ኣይኮነን። ወሊዛሊክ ኣወ ቃልሃ ኢሉ፣ እወ ነዓም ቃልሃ ኢሉ። ፈኢን ቃልሃ ፈሁወ ሳድቅ። ሊዛሊክ ኣቡበከር ስዲቅ ተባሂሉ። ኣብ ጋር ሒራእ ምስኡ ካልኣይ ኮይኑ፣ ያዕኒ እትናን፣ ያዕኒ ኣላሁ ታሊተሁማ ኢሉ ረብል ዓለሚን። እትናን ክልቲኦም ኣቡበከር ወረሱል ዐለይሂ ሰለም፣ እትናን ወታሊተሁማ ኣላህ፣ ረቢ ምስኣቶም ነይሩ። ላ ተሕዘን ኢና ኣላህ ማዕና ኢልዎ። ኣይትሕዘን፣ ኣይትጉሀ። ብዙሕ ዘጉህየና ኣሎ። ብዚ ዒድ፣ ሕጂ ዒድ ንብዙሕ ሰብ ብዙሕ ውሽጡ ዘጉህዮ ኣሎ። ግን ኣይንሓዝን ኢና፣ ኣይንጉህና። ለኣኑ እቲ ዲንካ ሓጎስ እዩ ዘምፀልካ፣ ደስታ እዩ ዘምፀልካ ኣስለን ያዕኒ። ዓላ ኣስሓቢ ነቢና ሙሓመድ ወዓላ ኣንሳሪ ሰይድና ሙሓመድ፣ ነቲ ነዚ ዲን እዚ ኸዓ ክዕወት ኢሉ ዝጓየን ዝፅዕርን ንዕኡ ከዓኒ፣ ወዓላ ኣዝዋጅ ሰይድና ሙሓመድ፣ ኣንስቱ ከዓኒ፣ ወዓላ ዙርየቲ፣ ናቱ ዘርኢ፣ ሰይድና ሙሓመድ፣ ወሰሊም ተስሊመን ከቲራ፣ ወቲ ኩሉ ተኸቲልዎ ዝኸይድ ሰብ ማለት እዩ። ኣብዚ ሙናሰባ እዚ ሰራሐተን ኩሉ ግዜ ኣብ ቀልበይ ዝዝክራ ሕርያ ጓል ማድሽቶ፣ ኣበይ ከም ዘለኺ ጠፊእኽኒ ኣይፈልጥን። እንሻኣላህ እንድሕር ዝፈልጠኪ ሰብ ኮይኑ ኣሎ ኣብፅሕለይ። ብጣዕሚ ካብተን ከመስግና፣ ንብዙሕ ሰብ እንድየን ዘመስግን፣ ንዓኻ ካብተን ከመስግና፣ ካብተን ቀዳሞት ኣብ ኣሜሪካ ኮይና ንዓይ ሚክሮፎን ሰዲዳትለይ። እቲ ድምፂ ፅቡቅ ክኸውን፣ እቲ ዳዕዋ ናይ ድምፂ እንዳለኣኩ ስለ ዝልእኽ ዝነበርኩ፣ ጀዛሃላህ ኸይር ወባረከላህ ፊሃ። ያዕኒ ዝገርመኩም ብየማን እየ ዝሰድ ዘለኹ፣ ካሜራ ተገልቢጣ እያ። ተገዳስነታ ስጋብ ክንደየናይ ነቲ ዲን ሕርቋ ነይርዋ፣ ደስ ኢልዋሲ፣ ጽቡቕ ንክኸውን ኢላ ሚክሮፎን ሰይዳህለይ። ባረከላህ ፊክ ወጀዛኪላህ ኸይር። ሕርያ፣ ኩሉ ዓም ወኣንቲ ብኸይር፣ ወኩልኽን ምሳይ ዝነበርክን ሽዑኡ ወላ ምሳይ ዘለኽን ሕጂ፣ ኩልኹም ባረከላህ ፊኩም ወጀዛኩሙላህ ኸይር ክብል ደሊ። ለኣኑ ሰዓት 7:30 ኣቲና ብደንቢ ክንዘራረበሉ ኢና። ካልኣይ ከኣኒ፣ ካብቶም ሸባብ ደቀይ ሎማዓንቲ፣ هدية العيد፣ ደዊሉ ምሳይ ተዛረበኒ ማለት እዩ። ሽሙ ምናልባት ክዝክሮ ኣይደልን ይኸውን፣ ላኪን ካብቶም ሸባብ ሳልሒን الخيرين ነዚ ዲን እዚ ዝፈትዎ ንዓይ ደዊሉ ንግሆ ወላሂ ተዛረበኒ ዘረባ፣ ያዕኒ ብገንዘብ ኣይትረኽቦን ኢኻ። ያዕኒ ሞራሉ ድዩ፣ ነቲ ዲን ቂራ ዘለዎ፣ እንታይ ክንሕግዘኪ ንኽእል? ብቴክኒክ ድዩ፣ ብገለ ድዩ፣ ብገለ? ለኣኑ ፍዕለን፣ ኣነ እቲ ነሻጣት ዝገብሮ በቲ ዝሓገዙኒ ቴክኒክ፣ ባረከላ ፊሆም ኩላቶም እምበር ማንም ዝሕግዘኒ ሰብ የብለይን። ያዕኒ ኣነ ኢለዮ፣ እዚ ኣፍደል ሃድያ፣ ሃድያ ኮይኑ ተሰሚዕና። ከምዚ ሎማዓንቲ ረብል ዓለሚን ፀሓይ ኣብ ስዊድን ርኢኹም ኣውፂኡልና፣ ሃድያ ናይ ረቢ ፀሓይ ሎማዓንቲ ከዓኒ። እቲ ትማሊ ብጣዕሚ ቁሪ፣ ብጣዕሚ በረድ፣ ብጣዕሚ ታሽሙ ነይሩ። ሎማዓንቲ እዚኣ ፀሓይ፣ ኣነ ዝፈትዋ ፀሓይ ረቢ ሂቡና። ካብዚ ዝበልፅ ነገር የለን። ኣብ ስዊድን ኩሉ ግዜ እንታሽሙ። ተሰማሚዕና ዶ? እዚኣ ክብለኩም ደልየ ሕጂ ብዛ ሊቃ እዚኣ፣ ወእንቲ ጠይቢን፣ የብልኩምን ተቃውሞ? ጽቡቕ ሓሳብ እንታይ ይመስለኩም? እስከ ደውሉ፣ ያሬት ትድውሉ ኣለኹም? ኣብዚ እኳ ተዓጽያ እያ ዘላ ሕጂ እዚኣ ባጠርያ ወዲኣ። ኦኬ፣ ጸሓፉለይ ኣብዚ። عيد مبارك። ሜሪ حبيبتي، أهلا وسهلا فيك، كل عام وأنت طيبة። 7:30 ክመጽእ እየ ሜሪ፣ ሸር ግበርዮም ናሃትኪ ግሩፕ ኩሉ። على أساس፣ ብዙሕ ሓቲቱኒ ብዛዕባ مين هي سعاد? መን እያ ሱዓድ? ክገልጸልኩም እየ ኩሉ من أول إلى آخر። ብዛዕባ ዝኾነ ዝሓተትኩምኒ። ኣልማዝ ታረቀ፣ عيد مبارك، كل عام وأنت بخير። ኣልማዝ እውን ሸር በርዮ። ሰዓት 7:30 ብስዊድን፣ 8:30 ብመካ ክኣቱ እየ። ዒድ ክነምስሎ ኢና ኩላትና ብሓንሳብ። ወዝኾነ ዝሓተኒ ሰብ ብዛዕባ እዚ ዝሓለፈ ድሩስ ድዩ ብዛዕባ ናተይ እንታይ ኢሉ፣ كل عام وأنتم بخير፣ ኢድሪስ وأنت بخير። ኣሃ፣ ቢድዓ እዩ። ኦኬ፣ እንታይ እዩ ቢድዓ? كل عام وأنتم بخير ቢድዓ እዩ። طيب، تقبل الله منا ومنكم صالح الأعمال. بارك الله فيك، جزاك الله خير. والله اختلاف ኣለዎ። ገሊኦም ጃኢዝ ይብሉና፣ ገሊኦም ቢድዓ ስለ ዝበሉ፣ ኣነ على كل حال ሙፍቲ ኣይኮንኩን። በስ፣ تقبل الله منا ومنكم صالح الأعمال. ዒድ ሙባረክ ከ ይፍቀድ ድዩ? ዒድ ሙባረክ ክንብል ከ ኢድሪስ ይፍቀድ ድዩ? ቢድዓ እዩ እሱ ከማናይ። طيب، عيد مبارك. المهم ንሕና መብሱጢን። ኸይረኛ ዒድ ከ ንብል ዶ ይፍቀደና ድዩ? ኸይረኛ ዒድ። تقبل الله منا ومنكم خديجة حسن صالح الأعمال وكل عام وأنتم بخير ብድዓ ይብለና ኣሎ፣ እድሪስ። ስለዚ كل عام وأنتم بخير ኣይንበል። طيب. بارك الله فيكم جزاك الله. መን እያ እዚኣ? ሜሪ፣ حبيبتي ሜሪ፣ حبيبتي أنتي، الله يسعدك. እዚአን ንፉዓት ሸባብ ከኣ ረቢ ይወፍቀን፣ ረቢ ይወፍቅኩም ኩልኹም። عيد مبارك، كل عام وأنتم بخير። ኣይትበሉ፣ كل عام وأنتم بخير። ደሓን፣ معلش. فوتها اليوم، خلاص، ንሕና፣ يعني፣ ተኣሽሙ ይኮነን። ትኣትዉ ኣለኹም፣ ما شاء الله። ኣነስ ሕጂ ከቋርጸኩም እየ። عيد مبارك، الحمد لله ነዚ መዓልቲ ዘብጽሓና። ሓይደር፣ الله يبارك فيك. الحمد لله على نعمة الإسلام. الحمد لله. الله أكبر، الله أكبر. بتكبيرة الإحرام، بتكبيرة العيد ማለት እየ። تمام حبيبتي. تعالي، نحن بننتظرك. أنا كمان حجيكم بفارغ الصبر. حضر الأسئلة يا ميري. أنت إيش عاوزة تسألي والناس التانية؟ حتكلم في كل الأمور. كل عام وأنتم بخير. محمد، ኣይበሃሉን ንበሃል ኣለና። عيد مبارك، عيد مبارك. سبحان الله، ሕጂ በጺሕኩም ኩልኹም፣ ክወጽእ ምስ በልኩም መጺኹም ኩልኹም። በስ ከምዚ እንዳኣተኹም ከቋርጸኩም ኣይደለኹም። ኦኬ። ክሳዕ 7:30 ኣለና ቆጸራ ኩለና ኣሕዋት። 7:30 ብስዊድን፣ 8:30 ብመካ። ሓደራ ኩልኹም ምጹ፣ ብዙሕ ሰብ ጸውዑ። እንታይ ኢሉ? እስከ እንታይ ኢሉ? ሓሶት እንታይ ኢሉ? ኣማን ሙስጠፋ እንታይ ብሉ? ሓሶት ካባኺ ኣይሕለፍ፣ ካብ ምዕራፍ መጽሓፍኪ ዝብሎ ፍለጢ። ኣሃ፣ ኣማን እንታይ ይብሎ ኣሎ? ኣማን እንታይ እዩ ሓሶት? ኣታ ዒድ ምድሪ እንድዩ፣ እንታ ወዲ ዘይትገድፈና ኣኻ ዒድ ምድሪ። ሓታ እታ ዒድ ከማነይ ክንሕጎሰላ ኣይትደልዩን? ኣማን ኢኻ ሽምካ ዘለኻ ሙስጠፋ። ኣማን ረቢ ሃብካ እስኪ፣ ኣብቲ ዲንካ ረቢ ይምለሰካ። ሓሶት ካባኺ ኣይሕለፍ፣ ካብ ምጽራፍ መጽሓፍኪ ዝብሎ ፍለጢ። ወላሂ መጽሓፈይ ኣልሓምዱሊላህ፣ መጽሓፈይ ኣይጻረፍ። መጽሓፈይ ርኢኻ ዲን ኣልኢስላም፣ هذا أفضل دين، أفضل كتاب من عند الله سبحانه وتعالى. عيد مبارك بنوت، أهلا وسهلا بنوت. በኑት ሰዓት 7:30፣ 8:30 ብስዑድያ ትጸበያኒ። እዚ ኣማን ሙስጠፋ ረቢ ይህዲኻ፣ ረቢ የስልሕኻ። ዱዓ ግበሩሉ። እንድሕር ኣስላማይ ኮንካ ረቢ ይህዲኻ። እንድሕር እንታይ ይብላሉ እዚ ከዓኒ? ተመስጊንካ ፈጣሪ፣ ዋው፣ ከማኻ ዝበለ እየ ድማ ዒድ ገይረ። ኣነ ንሕድሕድኩም ትመላለሱ ዲኹም ዘለኹም? ኦኬ፣ ኦኬ፣ ما مشكلة። ዒድ እዩ፣ معلش፣ ንዓቕዎም። እዞም ከምኡ ኢሎም ዝዛረቡ ገለ ኣይትገደስሎም፣ በጃኹም ኣይትገደስሎም። እዚ ዒድና እዩ፣ ክንሕጎሰሉ፣ ክንፍርፍሸሉ። الله يحفظك حبيبتي خديجة፣ ኩልኹም ረቢ ይሕፈዘክን። ما يعكروا علينا፣ ኣይትገደስሎም። እዚ ወላ ሓንቲ ስዒካ ንዕካዮም ምኻድ ሓይሽ። ኣብሽሩ፣ ኣብሽሩ፣ ተባሸሩ። ኣብዚ ከማን ኣነ ሕጂ ተትህሉ ቡን መፍላሕክልኩም ነይሮም። ኣነ ሓታ ኣብ ገዛ ንፍዕቲ እየ ክነግረኩም። ዳሕራይ ከዕልለኩም እየ ግን ብዛዕባኡ። በሰራ ከይመስለኩም። እወ፣ እዚኦም ሸም ናይ ኣስላም ዝታኸሙ ክስታን እዮም። ኦኬ። ረቢ የስላሓዮም፣ እንታይ ክንብል ኮይና? ረቢ የስላሓዮም፣ የስላሓና። ንሕና كثير بنحبك أستاذة منى سميرة محمد، وأنا أكثر والله، بارك الله فيكم، وأنا جدا أحبكم أستاذة. ላይፍ ቢኩም ብትግርኛ? እወ፣ ብትግርኛ እዩ፣ مع الأسف። ምኽንያቱ ኣምሓርኛ ክኣቱ ክኣቱ እንዳበልኩ ኣምሓርኛ መዓስ እየ ክገብረሎም እንድዒ ይፈልጥን። ኣልሙሂም ብትግርኛ ክገብር እየ እንተኽኢለ፣ እንድሕር እቲ ወቕቲ ፈቒዱልና ብኣምሓርኛ እውን ክህልወኒ እዩ፣ ላኪን ብትግርኛ ኢና ክንገብር። عيد مبارك ሲስተር ወዲ ኣኽርያ፣ الله يبارك فيك وعيدك أنت كمان مبارك. ኣልማዝ እንታይ ኢላ? He didn't mind you. ኦኬ፣ ይመላለሱ ኣለዉ። መርሓባ ኡስታዛ ጌላድ ኣማን፣ كل سنة وأنت طيبة، لا تهتمي بالسفهاء. ቁርኣን እንታይ ኢሉ? وإذا خاطبهم الجاهلون قالوا سلاما. الإسلام جميل والله العظيم፣ ንኩሉ ነገር መልሲ ሂብዎ እዩ። ኦኬ፣ بارك الله فيكم، جزاكم الله خير. ኦኬ፣ ክገድፈኩም እሞ ሕጂ ኣነ እውን ዓስሪ ክሰግድ ወክዘጋጆ። أنا بحبك لأنك وسطية، ሪም ኣሕመድ። ኣስለን ኣነ ኣይኮንኩን፣ ኣነ ወላሂ ኣነ ኣይኮንኩን። الدين الإسلام هو دين الوسطية. يعني حتى ዒድና ኣይተስተባህሉሉን። የሁድ ቀዳም ኣለዎም፣ ነሳራ ሰንበት ኣለዎም፣ المسلمين جمعة። ኩሉ ግዜ ኣስተውዕሉሉ፣ ኣብ ንእሽተይን ኣብ ዓብን ኣስተውዕሉሉ። እስልምና ኤክስትሬም ዝበሃል ኣይፈቱን እዩ ኣስለን። እቲ ዲን ንባዕሉ እንድሕር ስኻ ኤክስትሬም ከድካ፣ እቲ ዲን ክሕይለካ እዩ ዝብል ሓዲስ عن رسول صلى الله عليه وسلم። يعني እዚኦም ሙተነጥዒን ዝበሃሉ ኣነ ስለ ዝበልክዎ ኣይኮነን። أنا من طبيعتي ኣይፈቱን እየ። طبعا ከዕልለኩም እየ ንምንታይ ኣነ ከምኡ ኮይነ። بس في نفس الوقت እቲ እስልምና ከማነይ ትድውሉ ኣለኹም፣ ካልእ ሰብ እዩ أكيد يمكن። እቲ እስልምና ንባዕሉ ሲ لا يقبل እዚ ተነጡዕ፣ ተሸኑጅ፣ ስቕ ኢልካ፣ يعني ዓይኒ የብለይ ስኒ የብለይ ጌርካ ምኻድ ገለመለ ኣይፈቕዶን እዩ፣ ኣይከውንን እዩ። እስልምና دين جميل جدا። ንሕና ኢና ነበላሽዎ ዘለና። ንሕና በተሓሳስባና፣ በሰራርሓና፣ በጣቓቕማና ዘይንርድኦ ኮይንና እምበር፣ እንድሕር ተረዲናዮ ከም እስልምና ቀሊል ሃይማኖት ወጥዑም ሃይማኖት፣ مريح جدا في كل شيء፣ ዝርይሐካ፣ ኣይጨንቐካ። ሓሚምካ ጠጠው ኢልካ ክትሰግድ ኣይትኽእልን፣ ኮፍ ኢልካ ስገድ ይብለካ። ኮፍ ኢልካ ስገድ ክትብል ኣይትኽእልን፣ ወላ ብጎኒ ኮንካ ስገድ። يعني ከም እስልምና ኣስለን ሳህል ኣሎ? ኣበይ ዓይነት፣ ኣብ ምንታይ ኣሎ ክተምፅኡ ትኽእሉ? ዘካ ክተውፃእ ኣይከኣልካን፣ ድኻ ኢኻ፣ ግደፎ። እስኻ ተቐበል ዘካ። ክትምርዖ ኣይከኣልካን፣ ፁም። ከምዚ ክትገብር ኣይከኣልካን፣ ከምዚ። يا أخي، الإسلام جميل جدا. لكن እቲ ሙሽኪላ ንሕና ከመይ ጌርና ነብፅሖ፣ ከመይ ጌርና ንርድኦ? ምሽ ከምዞም ሙተነጥዒን ሽዩኽ ዘለውና ከማነይ፣ እቶም ሙተነጥዒን ሽዩኽ ህዝቢ ጥራይ ድዩ መሲልኩም? ሓታ እቶም ሽዩኽ ከማነይ ንባዕሎም ሙተነጥዒን ኣለዉ፣ ብዘይ ታዕሚም ማለት እዩ ኣለዉ። ክንዲ ነቲ ሰብ ኣቕልል ኣቢሎም ዘብፅሕሉ የካብድዎ። ኣካደሚ ኣካደሚ ክትዛረብ፣ ገለ ክትዛረብ፣ ከምዚ ኢሉ እከለ ዓለም፣ ከምዚ ኢሉ ኣቕዋል ኣሎ፣ ከምዚ እንታይ የድልየና? ንሳቶም ኣብቲ ናይ ፕሮፌሽናል ኮይኖም ዝካትዕሉ ክገብርዎ ይኽእሉ እዮም። ኣልኢስላም እቲ ኩሉ ሰብ ዘድልዮ፣ ከምዚ ኸማይ ቀሊል ሰብ ግን ብዙሕ ትምህርቲ ዕልሚ ዘይብሉ ናይቲ ዲኑ ዘድልዮ ግን ከመይ ገይሩ ኣብታ ህይወቱ ፕራክቲክ ገይሩ ከውዕላ ይኽእል። يعني اتقوا الله ما استطعتم ኢሉ ረሱል صلى الله عليه وسلم። ነታ ተቕዋሲ ብተኸኣለ መጠን اتقوا الله ما استطعتم። ሙሽ እቲ ኩሉ ማዕጾ ይዓጽውልካ፣ እዚ ሓራም፣ እዚ ሓራም፣ እዚ ሓራም፣ እዚ ሓራም፣ እዚ ሓራም፣ እዚ ሓራም። الإسلام الأشياء ኩሉ ኣብቲ فقه الإسلامي ክትመሃር ከለኻ الأصل في الأشياء ይብል الحل። ኩሉ ነገር ሓላል እዩ። إلا نص ተሕር መጺኡ፣ ንኣብነት ሕጂ ኩሉ ነገር ክትበልዕ ይፍቀደካ እዩ፣ ምሽ? ሓሰማ ኣይፍቀደካን። ካብ ኣምጺኻዮ? ካብ ቁርኣን፣ ካብ ሱና። ደም ኣይፍቀደካን ክትበልዕ። ካብ ኣምጺኻዮ? ካብ ቁርኣን፣ ካብ ሱና። ኣለዉ እንስሳታት ከኣ ክትበልዖም ዘይፍቀደካ። ወኢላ ኩሉ ናይ ባሕሪ ኣለዉ ዝብልዑ፣ ኣለዉ ዘይብልዑ፣ ግን እቲ ዝበዝሕ ይብልዕ። ዝስተ ኸ ኩሉ ክትሰቲ ትፍቀደካ እዩ። መስተ ሓራም፣ ንዑ መስተ ዝመስል ብርዚ ሓራም እንድሕር ደሪቑ። መዓር፣ እዚ መዓር በጽቢጽካ ትሰትዮ ዝፍቀደካ እንተደሪቑ ሓራም። ዒነብ ክትበልዖ ዝፍቀደካ፣ ዋይን እንድሕር ኮይኑ ሓራም። ካልእ እንታይ ሽግር ኣለዎ ካልእ? እስከ ንገሩኒ። ሽርምጥና፣ والعياذ بالله፣ ዚና ወይ ዝሙት ኣይተሓዙለይ ሓራም። ተመርዖ ኢሉካ። ተመርዒኻ ድላይካ ግበር። ዝኽልክለካ የለን። يعني وهكذا لكل شيء ሓል ገይሩሉ። ስለዚ ኣነ ኣይኮንኩን ወሰጥያ ኮይነ፣ لا هو أنا، يعني ኣነ ስለ ኣነ እቲ ከረም ወይ ድማ እቲ ጽቡቕ ናባይ ክትነስብዎ የብልኩም። لست أنا፣ ኣነ ኣይኮንኩ፣ እቲ እስልምና እዩ ከምኡ፣ እቲ ቁርኣን እዩ ከምኡ፣ እቲ ዲንና እዩ ከምኡ። እንድሕር ንሕና ፍዕለን ተረዲእናዮ፣ እቲ ዲንና ከምኡ እዩ። ولذلك እምበረይ مع الأسف እቶም እቲ እስልምና ከምኡ ገይሮም ከብጽሕዎ ዘይክእሉ። ኢብራሂም፣ ኣብሽርኪ ማማ ኡስታዝ ሰዓድ፣ جزاكم الله خير። طيب፣ ደስ እንዳበለኒ ትዕላል ኣብዚ ጸሓይ፣ ኣብዚ ባልኮን፣ ባልኮን ማለት ፈሊጥኩም ኣለኹም፣ ባልኮን እቲ يعني ናይ ደገ ካብቲ ገዛ ውፅእ ኢሉ እንታይ ዝበሃል ብትግርኛ? ትግርኛ ወላ ኣይፈልጦን፣ ኣይገርመኩምን? በልኮና ይበሃል፣ በልኮና ይበሃል። ብስዊድን ባለኮን ይብልዎ። ዒድ ሙባረክ ሓቢብቲ ኸይርያ። ኩልኹም ሕጂ ዝኣተኹም ኢብራሂም፣ ኣፍራሕ፣ ሰሚራ፣ ጓል ኣሕመድ፣ ወዲ ኣኽርያ፣ ዓንቶ ሰላም ኢለካ እየ። ዑመር እንታይ ኢሉ? ሰላም ዓለይኩም ወራሕመቱላሂ ወበረካቱ። ኩሉ ዓም ወኣንቱም ብኸይር ኣይትበሉ ተባሂልና። ወሰዓደ ዳኢማ፣ ባረከላ ፊክ፣ ጀዛከላ ኸይር። ኣማን ሙስጠፋ፣ ማሻኣላህ፣ ትጻረፍ፣ ኣሃ፣ ምሳይ ኮንካ ትዛረብ ዘለኻ ማለት እዩ። ንኻሊእ ኢኻ ትምልሰሉ ዘለኻ፣ ንስኺ ቀጽልዮ፣ ጀዛኪላ ኸይር። ኣሃ፣ ማሻኣላህ። ንስኻ ምስቲ ሓደ፣ ኣነ እኮ ንዓይ ትብለኒ ዘለኻ መሲሉኒ ሙስጠፋ። ኦኬ፣ ባረከላ ፊክ። ጠይብ፣ እቲ ኮመንት ዘይምንባብ እዚ ይጠቕሙ። ተቀበለላህ ሚና ወሚንኩም ሳሊሕ ኣልኣዕማል። እሱ እቲ ዝበለጸ። ኸላስ፣ ንሕና እውን በቲ ሱና ክነተብዕ ኣለና ኩላትና። ረብና ይሕፈዝና ወይሕፈዝኩም። ጀዛኩሙላህ ኸይር። ሰዒድ፣ ኣሰላሙ ዓለይኩም ኡስታዛ። ዒድ ሙባረክ። Keep up great work። እንታይ ይብል ኣሎ? All the way from USA. Thank you very much, ሰዒድ። You know my English, it's very, very down. Because, you know, my English, the Swedish language has taken every English word. But I can understand, I can make myself when I need it, when I am in ኣብ መገሻ እንታይ እዩ ዝበሃል? In trip or something, it's very important. I can ክገልጽ እኽእል እየ ብዛዕባ ነፍሰይ ወይ ዘድልየኒ ነገር። ግን ምሽ ኣለካ ዲፕሊ ኣትየ እንግሊዝ ዘይምኽኣለይ ብጣዕሚ እዩ ዘሕዝነኒ። ሓደ ካብቲ ዘሕዝነኒ፣ ቅድሚ ሕጂ ኣምሓርኛ ዘይክእል ይሕዝነኒ ነይረ፣ ተማሂረ። እንግሊዝ እውን ክመሃር እየ ብኢዝኒላሂ ተዓላ። መጠረሽታ ዝበሃል የለን ዕልሚ፣ ዕድመ ኣይውስንን። ድልየት ስለ ዘለካ ክትመሃር ትኽእል ኢኻ። ኣንቲ ጠይብ፣ እንሻላ ዒድ ሙባረክ። ኦኬ፣ ባረከላ ፊኩም። ኦኬ፣ እቲ ተሽዊቅ ንዳሕራይ ክኾነና መተን፣ ለኣኑ ብዙሕ ኢንትረስት ዝኾነ፣ ብዙሕ ምሸዊቅ ዝኾነ፣ ካብ ቆልዓ ጀሚረ ስጋብ ሕጂ እናሓጎ ኮይነ፣ ኣነ ጀዳ፣ ናሃተይ ላይፍ ከመይ ከም ዝነበረ፣ ከመይ ኮይኑ፣ ከም ኢንስፕሬሽን፣ ሙሽ ዓሻን ኣና ሙሂማ ኢንሳንያ ካብ ማንም በሊፀ ኣይኮነን፣ ላኪን እቲ ዝሰማዒ ናሃተይ ክፈልጠኒ ካባይ ይደሊ እየ ማለት እዩ። ፈኣሕብ እኒ ኣሕኪልኩም በቲ ትሓትዎ ስኻትኩም፣ እንሻላህ ዳሕራይ ንራኸብ። ጠይብ፣ ባረከላሁ ፊኩም ወጀዛኩሙላሁ ኸይር ወሰለላሁ ዓላ ነቢና ሙሐመድን። ሸር በልዋ፣ መታን ብዙሕ ሰብ ክኣቱ። እስከ ክንደይ ሰብ ይኣቱ ተስፋ ገብር። ያዕኒ ፍዕለን እቲ ናተይ ክሰምዕ ዝደሊ ዝግደስ ሰብ ሎማዓንቲ ክመጽእ ማለት እዩ። ሰዓት ጽቡቕ ኣሎ ወላ ይወስኽ? እስከ ንገሩኒ። ሰዓት ጽቡቕ ኣሎ፣ 8:30 ብስዑድያ። ኣላ ጃዕፈር፣ ጃዕፈር፣ ማሻ ኣላ፣ ኩሉ ቀልቢ ዓሻኒ፣ ባረከላህ ፊክ። ኣላ ይስዕደክ፣ ኣላ ይባርክ ፊክ። ሰዓት ንገሩኒ። ሙባረክ ዒድ። ብዙሕ ሰብ ጸውዑ። ከመይ ሰዓታት? እስከ ትዛረቡ በጃኹም ሰዓታት። ክጸንሕ፣ ያሬት ትኸስስ ዮም ብልዓረቢ። ኣይ ወላሂ፣ ኣነ ኣስለን ኣሕብ ልዓረቢ። መን እዩ ከምኡ ዝብል ዘሎ እሞ? ግላድ ኣማን። በቀዳመይ ኣነ በዳእት ብልዓረቢ المرة الماضية، تعرف، قلت أنا لأنه ما حد لا عمل كومنت ولا شيء، وحسيت إني أنا العربية تبعتي كمان يعني راحت، التقرينيا أخذ كل الاهتمام، سبحان الله። ዝገርመኩም ኣነ ኣስለን ብትግርኛ ዕድመይ ዳሕራይ ክሓክየልኩም፣ ሕጂ ተሓክየልኩም خلاص ተወዲኡ። ሓሕኪልኩም كل الأشياء. طيب، حنعمل إن شاء الله بالعربي. ሰዓት፣ ናይ ሰዓት ሕጂ ሓተኩም ኣለኹ፣ መልሱለይ። ሰዓት إيش رأيكم؟ بارك الله فيكم، جزاكم الله خير. 7:30 ወላ ከደንግዮ? ንኩሉ ሰብ ይጥዕመ ድዩ? 8:30 ብመካ? ወላ ሓደ ምምላስ ኣብዩ። طيب. 8:30 يا إخوة تزاربوا. قبلا بتقرينيا يقول عليه. ኦኬ። ኣልማዝ ኣለኽ እንዶ በዓል ሜሪ? 8:30 ብመካ ኮይስ? ትራቨል፣ in English ትራቨል እዩ ዝበሃል። ሓንቲ ክርስትያን ሓቲታትኒ፣ እንታይ ኢሉ? ግመል ትብሉ ዶ ኢላ ሓቲታትኒ። ኣነ ኢለያ፣ እወ፣ ኣነ ብኣኺ ይሰምዕ ኣለኹ ኢላትኒ። ግመል እንታይ ማለት እዩ? ግመል፣ ግመል። ኦኬ፣ እዚ ሕቶ እዚ ዳሕራይ ብምድዋል ኣይተረድአንን ኣባህላኺ። በቲ ፕራይቬት ደዊልኪ ወይ መሊእኺ ስደድለይ ድምፂ። كل سنة وأنتم طيبين. صالح عوات، أهلا وسهلا. جزاك الله خيرا، بارك الله في أستاذة سعاد. ما شاء الله، ربي يحفظكم جميعا. بارك الله فيكم. እሞ ወላ ሓደ ናይ ሰዓት ኣይተዛረበን። 131 ፐርሰን ኣቲኹም። اللهم اجمع شملنا آمين። ጽቡቕ እዩ። ኣማን ሙስጠፋ ኢልካ 8ን ፈረቓን ጽቡቕ። ሕጂ እሱ ጥራይ መሊሱ። ጀዛከላ ኸይር። ኦኬ። 8ን ፈረቓን ብስዑድያ። እስኻትኩም ከማነይ ንገሩለይ ሓደራ። ኦኬ። ኣማና ኣሚነኩም ኣለኹ። ኩሉ ሰብ ጸውዑለይ። خلي القصة لبعدين። ኣይዋ፣ قصة لبعدين። ተማም። ክትድውሉ ኢኹም፣ ክትሓቱኒ ኢኹም እስኻትኩም ከማነይ። حيكون لقاء مفتوح። መን እያ? ኢሳቱ ኪዳነ። ስክቲ ጋሕባ፣ ጋሕባ فيكم። إيش معنى دعوتك هذه غريبة؟ أعوام عديدة وأزمنة። እንታይ ኢሎ? إيش معنى دعوتك هذه؟ ዑስማን እንታይ ኢልካ? أعوام عديدة وأزمنة مديدة። بارك الله فيك። ኦኬ፣ ኢሳቱ፣ ኢሳቱ ኣብዘይ ተወኪብ ዝተኣትዊ። لم أستطع ترك المعاصي فعليك بعمل الخير። هذا حديث صحيح أم كلام؟ ኦኬ። الساعة تمام። ሜሪ ጽቡቕ ኢልኪ? ኦኬ፣ طيب، خلاص። ክንከይድ ኣብ 10 ከማን ኣብ ግዜኡ ክስገድ ኣለዎ። بارك الله فيكم. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. ሸር በልዋ ኢኹም። ساعة في السعودية، ኖ፣ ساعة في السعودية 8 ونص ስዑድያ። ኣብዚ 7 ونص ሰዓት እዮም ዝቕድሙና። 7 ونص ኣብዚ፣ 8 ونص ኣብኡ። لأنه أنا عشان ألحق. طيب، بارك الله فيكم. يلا، السلام عليكم. كل عام وأنتم بخير ኣይበሃልን፣ أستغفر الله. تقبل الله منا ومنكم صالح الأعمال. جزاكم الله خير. يلا، السلام عليكم.